سلام كمي معكم كلكم تخطيتلتي كمي لكم أنا سلام لكم كبير مسكن كنت سلام لكم سلام تكونون كولبي منا أن صومعتنا لنا مالتيو كمير الله تمعلر صوم نيرو كونوا ما عندي كميرنا لنا مالتيو بسلام كميرو بسلام يفزمنا كويلة رمضان لون فلا تعالى زلخن رمضان للعتي زكيت رمضان كمان بتعمل يخبي دكا مستو صومناتنا ربع صوم مستو سرح رمضان بتعمل يخبي دكينا من أخباره يتأنكرنا مالتيو أنا كمان زكيت رمضان كخمي كوراحن لو عندك مدام رمضان كقرب كلكم بقى هذا نعرف كوف فيني زين حما رمضان كمتخلى بقى تجازاسي كمود حدش أفرسك ندقة ساعات قارين أفرسك ندقة أي بقى لامبات ولا مندقت ولا مروحت ولا كسعت ولا كسعت ولا بطعمي يخبي أنا بطعمي كبيد أملاخ حق زنا أنا لما عطاني للنا عليك سيح زي ما زينه مالتي نعم ترى أنا يو حموت حمين دلاله مانية كلتي أم حموتي حمات قال حمات ودي من قد وصل لكذا خي قالك كذا يخ قالك كذا أدخل ودي كذا يخون أنا على حرارك أنك بتنا دلينا همين لا لعبة لما نياس جوزاتي كوي بونت بتلي ما زرع لي سكوا جنايا يعني تلا ما متلاقي كوس يا سردون عليك سكن بقى ولا أنا كرهي ذاتيا تقولنا على سلال اللغيتي وكافيتها بتعمي كوسك مرتي أكا كم زي ساتمسي عودك يوم نيرون سالف شهر يعني راح ميكركم كام خامنة مانيا أوز محاني نكرا نكلا العرض حندو تخنو ممكن المخرم لمس إني ساعات إني ودي بقى بتعمي جندي إنه كابزن كل تحموتي بزحي غتمهار بزحي غتمهار كامتو لالو نار عيان مالتيو هذه ما زرع حماتو ناليكس بحمع نجر دحر تناجرات خوينا تناجرات تندحر خوينا قاو كم زحمزي إيكو إلى نجرات نية إلخا لدا لدو يزحلات خوينا للخا حماتا عينهم والخونا نجر تناجراتا في ذاتخ ندحر غيرنا دا كم زين دحر بتعم يحمى تلالو نارين مرتي بتعم يحمى حمات لسعي قوالا حمات لسويت ودا لتزاره زربا بتعم يخبيت بكا صبو ونرك حدارك بولد خاها تبعسيخ كنتيك على قاد أملي معلتيو كم تلول وجو خندي كعي قاد أميو غنياتو حاجي نسعي سيتي فقرات الحنيرم بزوخ وانا نكر ندحر تماكيتم خوينم بزوخ وانا نكر ندحر تيجي حاجة خون كوينم انتهي بحل أدخلكو خمسي لحظة نيرية أدخلكو خمسي لحظة نيرية كاو تتوعي سمكا اندحر خيدا لا بدا خمسي كويل نيو خمسي لكلات حدا نيرو تتوعيدن بقى يبعصو مالتيو تدانا خمسي سيولتي تدانا يغرخي تدانو بقى صبو فقر نيروكا وخاوخفت فقر خاخا ولا عواليدكا تخوينكا بتعمي بقى كيبيديو الاختفال هلا بتعمي يخبيد إنه
ከምቱ ለዋሉና ራእየን በቃ ሓደራ ንብለኩም ኩላኻትኩም ተኸታተልቲ ሓደራ ንብለኩም ናላ ነይረን እየን። እዚ ኣሌክስ ደሓማት እንድሕር ኸይዱ ደሓማት ዝኾነ ነገር ተተዛሪባቶ ኣብ ኣኽልቲኦም ይውድውዋ። ኣነ ሓልኾነ ነገር ሊሊ ተናጊረያ ኣብ ኣነ ሓለየተ እንሽልቲ ኣነ ውዳእ እምበይ ሊሊ ኸይዳ ላዋዳ ተበፂሓ ኣሌክስ ከይዲ ላዋዳ ተበፂሑ ወይ ከዓ ኣነን ክልቲአን ማለት እዩ ክልቲአን ሓማውቲ ልሊ ተባሃልኡ ከዓ ላብ ደቀን እንድሕር በፂሑኑ ሕማቕ እዩ። መሰለን ክልቲአን ዓይኖምና ሰላም ማዞራን ኣሌክስና ማዘራን ሊሊ ክልቲአን ብዝኾነ ነገር ክበኣሳ ይኽእላ፣ ብዝኾነ ነገር ክዘራረባ ይኽእላ። ግን ተዘራሪበን ከዓ ኣብ ቅድሚ ደቀን ብፅቡቕ ከልዕላ ኣብ ቅድሚ ዋላ ኣይከያየዳ ኣይ ኸዲ ከምዚ ሰኪሙኒ ዋላ ዝኾነ ነገር እንድሕር ኮይኑ እዚ ኮይነ ክብላ ይኽእላ እየን። ግን ኣብ ቅድሚት ኣዳና ከምዚ ኮይላትኒ እያ ሓማትካ እንታይ ደሊኻት ታደና ከምዚ ኮይላትኒ እያ ሓማትኪ እንታይ ደሊኻት ክትበሃል የብልኻይ። ኣብ ክልቲአን ተተኾይንኻ ክልቲአን ብሓደ ኮይነን ክውዳኣ ኣለወን። ኣብ ደቀን ከይበፅሓ ምክንያቱ ደቀን ሰብ ሓዳር ፅቡቕ ሓዳር ነይሮም ቆልዖኦም ወሊዶም ክልቲአን ሓማውቲ እንድሕር ተተባኢሰን ሓዊ ሓሰርታት እውን እቶም ጥዑያት ፍቑራት ንውርሩ ደቀን ከዓ ክፈላለዩ ይኽእሉ እዮም እና ካዛ ንማዓንቲ ብዙሕ ትምህርቲ እያ እኒአታ። በዓልተን ከዓ እዚ ፕራንክ እዩ ግን መሰለን ከምዚ ዓይነት ከዓ ከጋጥም ስለ ዝኽእል ኣብ በዓልኻ ኣነይ ሰላሚ እንድሕር ተባኢስና እንድሕር ዝኾነ ነገር ዘረባ ዝኾነ ነገር መዘራረቢ እንድሕር ረኺብና ክልቴና ክንውዳእ ተኾይንና እምበር ኣብ ደቅና ክነብፅሓ የብልናይ ላበለት ነይራ ማለት እዩ። ኣዶ እውን ኣሌክስ ብጣዕሚ ብሓቃ እያ ኣይተጋገይቲ ብጣዕሚ ሓቃያ እያ ተዛረበቶ ነበረት። በቃ ብከምዚ ዓይነት ብዙሕ ሓዳር ዝተፈላለየ ሰብ ኣሎ እዩ ብሰንኪ ወለዲ ማለት እዩ። ብሰንኪ ወለዲ ሕዚ ሓማት እንታይ እያ ትብሎ ልወዳ ሰይትኻ እኮ ከምዚ ገይራትኒ ሰይትኻ እኮ ከምዚ ገይራትኒ እያ ሰይትኻ እኮ ከምዚ ኢላትኒ እያ ከምዚ ናበለት ልትወዳ ትነግሮ እንድሕር ኮይና እቲ ወዳ ከዓ ልሰወይቱ ክናገሮ እዩ። ልደይ ልምንታይ ከምዚ ትብል እያ ልደይ ልምንታይ ከምዚ ትሰርሒ ልደይ ልምንታይ ከምዚ ትብሊ እናበለ በቃ ባእሲ ይፍጠር እዩ። ሕዚ ግን ኣብ ቅድሚኣ እዚ ማዘሩን ኣሌክስ ልሊሊ ልምንታይ ከምዚ ጌርኪ ኢላ ኣብ ቅድሚኣ ትውዳእ እምበይ ንኡስ ክትናገሮ የብላይ። ማዘራን ሊሊ ከዓ ንኣሌክስ ዝኾነ ነገር ተሰሪሑ ንስኣይ ከምዚ ገይርኒ እዚ ገይርኒ ታዳኑ ከምዚ ደ ይገብር እዩ ገለታት ኢላ ሊሊ ክትነግራ የብላይ። ልመን ኣልባዕሉ ታግልፂ ከምዚ ተኾይኑ ሓዳር በቃ ፅቡቕ እዩ። ተለለይ ግን ኣብዝሓ ስኳ ሓማት ኣድኡ ንወዲ እያ እምበር ኣዳ ንጓል እኳ ልስብኣይ ጓላ ብዙሕ ደሓን እዩ ትነጋገርስ ደሓን እያ ትነጋገሪ። ኣብዛ ሓለጋጥም ግን ኣብ ሓማት እዩ። ኣብ ሓማት ኣድኡ ንወዲ ማለት እዩ። ኣድኡ ንወዲ መሰለን ሰበይቲ ይወስድ ሰበይቲ ወሲዱ መሰለን ምስ ሰድኡ ከቕምጣ ይኽእል በቃ ከምዚ ገይራት ንሰይትኻ ከምዚ ገይራት ንሰይትኻ ላላ በቃ ኣይሳነያ ይበሃል። ምክንያቱ ሰኣን መርጅዳ በቃ ግልፂ ኮይና ላዕለይ ትናገራ ልስብያ እዚ ሓማት ኣነ ምሳይ ተወዲያቶ ፅቡቕ ምሳይ ተወዲያቶ ሳይ ግን ክትነግሮ የብላይ። ምክንያቱ
ስላየ ከይተናገረት لسه እንድሕር ተናገራቶ ስለ ሰሞኑ ስላየ ክናገረኒ እዩ ካብኡ እንታይ ኣነ መላዓይ ተደኻርየ በቃ ብዙሕ ትጨኻጨኽ ነበረካ ጽቡቕ ሓዳር ወሊድካ ትፈላለ ብዙሕ ይለጋጥም እና ብዙሕ ትምህርቲ ወሲድና ኣለና ማለት እዩ እና ብጣዕሚ እውን ደስ ትብላ ፍቅሪ ከም ዘለዓለም ይኹን ከምዚ ልክን ደቅኽን ከዓ ከምዚ ኢሎም ተፋቒሮም ብፍቕሪ ዝነበሩ ካብኡ ለመንጎ ከዓ ፍቑር ዝኾነ ቆልዓ ወሊዶም እና ክልተን ነብሓኩም ክብልኩም ይባርኩም በእውነት ብጣዕሚ እዮም ደስ ትብሉ ካብ ዓይን ሓሰዳት ይምሓርኩም ማለት እዩ ቀጽልሉ በርትዑ ብጣዕሚ ደስ ዝብል ብጣዕሚ ጎበዛት እዮም ብጣዕሚ ቀጽላሉ ብጣዕሚ ኢና ንፈትወክን ከዓ ኣዴታትና ቀጽላሉ በርትዑ በእውነት ክንደይ ትምህርቲ ኢኹም ተምህሩ ኣለኹም ክንደይ ትምህርቲ እናት ምህዚ ሓቂ ከይመስለኩም في መጀመርያ ኣነ ሃኒነ በቃ ወይ ቅድሚ ሕሊፈን ተዛረበ ነይረን እምበር ወላ ተዛረባ ተሰማዕኩስ ሃኒነ በቃ ናማ እናመሰለና እና በርትዑ ደስ በሃልቲ ቀጽሉ